ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ዓርቢ 12 ሕዳር 2021 ፈነወና እንሆ ይፍልም ኣሎ። ሓይልታት ትግራይ ኣብ ክልል ኣምሓራ ጾታዊ ዓመፅ ፈጺሞም ክብል ኣምነስቲ ኢንተርናሽናል ወቒሱ። ደቡብ ሱዳን ብማህደረ ትምህርቲ ኣብ ኢትዮጵያ ክልል ኣምሓራ ኣብ ዝርከባ ዩኒቨርሲታት ዘለዉ ዜጋታታ ንምውጻእ ትጽዕር ከም ዘላ ኣፍሊጣ። እስራኤል ኲናት ትግራይ ካብ ጅምራ ኣትሒዛ ካብ ዘግዓዘቶም ናይ ኣይሁድ መበቆል ኣለዎም ዝተባህሉ 2,000 ኢትዮጵያውያን ብገበናት ኲናት ንዝህደኑ ከተረክቦም ምዃና ኣጠንቂቓ። هذه إذاعة إرنا. ኣርእስታት ዜና ክሰምዑ ጸኒሕኩም፣ ዝርዝሩ ከስዕበልኩም። ሓይልታት ትግራይ ኣብ ክልል ኣምሓራ ዞባ ደቡብ ጎንደር ኣብ ልዕሊ ደቂ ኣንስትዮ ጾታዊ ዓመፅ ፈጺሞም ክብል ኣምነስቲ ኢንተርናሽናል ወቒሱ። እቲ ኣህጉራዊ ትካል ተጣባቒ ሰብኣዊ መሰላት ኣብ ዘርግሖ ሓድሽ ጸብጻብ፣ ሓይልታት ትግራይ ኣብ ወርሒ ነሓሰ ናብ ከተማ ንፋስ መውጫ ኣብ ዝኣተውሉ ብውሕዱ ን16 ደቂ ኣንስትዮ ከም ዝዓመጹ ኣመልኪቱ። እቲ ትካል ኣዘራሪበን ካብ ዝበለን ደቂ ኣንስትዮ እተን 14 ብጉጅለ ከም ዝተዓመጻ ጠቒሱ። ኣብ ርእሲ እዚ ሓይልታት ትግራይ ኣብታ ከተማ ኣብ ዝምታን ምዕናውን ንብረት ተዋፊሮም ክብል እውን ገሊጹ። ነቲ ብኣምነስቲ ኢንተርናሽናል ዝቐረበ ወቐሳ ዝነጸገ ክልላዊ መንግስቲ ትግራይ፣ እቲ ትካል ካብ ርሑቕ ብናይ ቪድዮ ርክብ ዘካየዶ ቃለ መጠይቕ ተኣማኒ ከም ዘይኮነ ብምምልካት፣ ንፖለቲካዊ መኽሰብ ካብ ዝደልዩ ሰበ ስልጣን ክልል ኣምሓራን ፈደራላዊ መንግስትን ንዝኣከቦ ምስክርነት ከም ጸብጻብ ምቕራቡ ነቒፉ። ኣብ ኢትዮጵያ ኣብ ዝካየድ ዘሎ ኲናት ሰላማውያን ሰባት ግዳያት ሞት፣ ምፍንቓልን ዓመፅን ካልእ ግፍዕታትን ይኾኑ ከም ዘለዉ ይፍለጥ። መንግስቲ ደቡብ ሱዳን ብማህደረ ትምህርቲ ኣብ ዩኒቨርሲታት ክልል ኣምሓራ ዝርከቡ 59 ዜጋታቱ ንምውጻእ ይጽዕር ከም ዘሎ ኣፍሊጡ። ምክትል ሚኒስተር ጉዳያት ወጻኢ ደቡብ ሱዳን ደንግ ድዋ ደንግ ንሱዳን ትሪቢዩን ኣብ ዝሃቦ መብርሂ፣ ነቶም ኣብ ናይ ግጭት ከባቢታት ተቐርቂሮም ዘለዉ ዜጋታቱ ንምውጽኦም ምስ መንግስቲ ኢትዮጵያ ይዘራረቡ ከም ዘለዉ ኣረጋጊጹ። እቶም ተምሃሮ ኣብ መንጎ መንግስታት ደቡብ ሱዳንን ኢትዮጵያን ብዝተበጽሐ ናይ ምትሕግጋዝ ስምምዕ ናይ ማህደረ ትምህርቲ ዕድል ተዋሂቦም ትምህርታቶም ክከታተሉ እኳ እንተጸንሑ፣ ኣብዚ እዋን እዚ ግና ኣብ ክልል ኣምሓራ ብዝተፈጥረ ጸጥታዊ ኩነታት ንድሕነቶም ኣስጋኢ ስለ ዝኾነን ስድራ ቤታቶም እውን ኣብ ሻቕሎት ስለ ዝርከቡን መንግስቲ ደቡብ ሱዳን ከውጽኦም ከም ዝወሰነ ኣረዲኡ። ነቶም ተምሃሮ መጀመርያ ተዛማዲ ውሕስነት ናብ ዘለዎ ከተማ ኣዲስ ኣበባ ንምግዓዞም ቀዳማይ መደብ ምዃኑ ዝገለጸ እቲ ምክትል ሚኒስተር፣ ድሕሪኡ ኣማራጺታት ንምንዳይ ከም ዝከኣል ኣስሚሩሉ። ኣስታት 300 ደቡብ ሱዳናውያን ብማህደረ ትምህርቲ ኣብ ዝተፈላለያ ዩኒቨርሲታት ኢትዮጵያ ትምህርቶም ይከታተሉ ከም ዘለዉ ይፍለጥ። ኣብ ኢትዮጵያ ኣብ ዝተፈላለያ ክልላት ካብ ዝርከባ ኣስታት 42 ዩኒቨርሲታት፣ እተን ኣስታት ፍርቂ ብሰንኪ ዝካየድ ዘሎ ኲናትን ምፍራስ ጸጥታን ስሩዕ ንጥፈታተን ተሰናኺሉ ይርከብ። እስራኤል ኲናት ትግራይ ካብ ጀመረሉ እዋን ኣትሒዛ ካብ ኢትዮጵያ ንዘውጻእቶም ኢትዮጵያውያን ብገበናት ኲናት እንተተኸሲሶም ናብ መበቆል ዓዶም ክትመልሶም ምዃና ኣጠንቂቓ። ማዕከናት ዜና እታ ሃገር ቻነል 13 ንዝተባህለት መደበር ቴሌቪዥን ብምጥቃስ ኣብ ዘቕርብኦ ዘለዋ ዜና፣ እስራኤል ኲናት ትግራይ ካብ ጅምር ንደሓር ጥራይ ኣርባዕተ መኮንናት ዝርከብዎም ኣስታት 2,000 ኢትዮጵያውያን ኣውጺኣ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስ ቀዳማይ ሚኒስተር እስራኤል ናፍታሊ ቤነት ኣብ ዝገበሮ ናይ ቴሌፎን ዝርርብ፣ ገለ ካብቶም እስራኤል ዘውጻእቶም ኢትዮጵያውያን ኣብ ገበናት ኲናት ዝተሳተፉ ምዃኖም ከም ዝገለጸሉ እታ መደበር ቴሌቪዥን ጠቒሳ። ኲናት ትግራይ ናብ ዝበዝሐ ከባቢታት ክልል ኣምሓራ ኣስፋሕፊሕሉ ኣብ ዘሎ እዋን፣ እስራኤል ናይ ኣይሁድ መበቆል ኣለዎም ንዝተባህሉ ኢትዮጵያውያን ከተውጽእ ብማሕበረ ኮም ኣይሁድ ኢትዮጵያውያን ጻውዒት ይቐርብ ኣሎ። ታይምስ ኦፍ እስራኤል ንሚኒስትሪ ውሽጣዊ ጉዳይ እስራኤል ብምጥቃስ ኣብ ዘቕረቦ ጸብጻብ ድማ፣ እስራኤል ናይ ኣይሁድ መበቆል ኣለዎም ንዝበሃሉ ኣስታት 5,000 ኢትዮጵያውያን ካብ ኢትዮጵያ ንምውጻእ መዲባ ኣላ። እዚ ድማ ኣካል ናይቲ ኣብ 2015 ምስ መንግስቲ ኢትዮጵያ ዝተበጽሐ ናይ ኣይሁድ መበቆል ኣለና ዝብሉ ኣስታት 9,000 ኢትዮጵያውያን ናብ እስራኤል ናይ ምግዓዞም ስምምዕ እዩ። ይኹን እምበር፣ ኣብዚ ቀረባ ብምስጢር ናብ እስራኤል ግዒዞም ዝተባህሉ ልዕሊ 60 ዝኾኑ ኢትዮጵያውያን ናይ ኣይሁድ መበቆል ዘይብሎምን ናይ ኲናት ሓደጋ ድማ ዘየንጸላልዎምን ኮይኖም፣ ተራ ናይ ቁጠባ ስደተኛታት እዮም ክብል ማዕከን ዜና ሃረጽ ኣብ ዘዳለዎ ጸብጻብ ኣስፊሩ። ክቡራት ሰማዕትና፣ ዜና ተዛዚሙ ኣሎ።